ኣቤት እዚ ግዜ ምሕማቑ፣ እዚ ግዜ ምርቃቑ፣ ዘመድ ሓው ፈታውስ ኩሉ ተራሒቑ ኮይኑ ተጠንቀቑ። ንጠንቀቕ ተጠንቀቓ ተጠንቀቑ ካብ ኮነ ነገሩ ዒሉ መዓኮር ክሓሉ። እንቲ ምንታይሲ ኮረና ዝሕማቕ ኮረና ዓሌት ከም ዓሌት ቤተሰብ ከም ቤተሰብ ኣብሪሱ ልዕልነት እዩ ዝጓናጸፍ ንሱ። ኣሕዋት በቃ እንዳ ይኣክል፣ ኣሕዋት በቃ ይኣክል ኣይንተኣከብ ስዋ እንዳመኽንና ንውሰዶ እንዶ ንገዛና ኣንጠልጢልና ንስተዮ እስኪ ምስታ ሰበይትና ጓዕ እንዶ ነብሎ ምስታ ብርሃን ገጽ ኣዴና። እወ ኣንቱም ኣሕዋት፣ ሎሚ ዶ ወግዒ፣ ሎሚ ዶ እታ ጸወታ፣ ኣንቱም ኣሕዋት፣ ኣንትን ኣሓት፣ ምእካብ እስከ ግደፉታ። ኣንታ ተሳፋሪ፣ ኣንታ ረዳት፣ ኣንታ ሽፌር፣ ኣልኮል ሓዝ፣ እንኮላይ ሳንታይዘር፣ ጓንትን ማስክን ግበር፣ ኮረና ተኸላኸል። መን ንመን ክምዕዶ፣ መን ንመን ክመኽሮ፣ መን ንመን ከረድእ፣ መን ንመን ክረድእ፣ መን ንመን ክቐብሮ? ሓያል ኣይብልን ድኹም፣ ፖለቲከኛ ኣይብልን ሓኪም፣ ምሁር እውን ኣይብልን መሃይም። ንኹሉ ዘይዓጅቦ ኮረና ገጽ ክዕሾስ መን ከልካሊ ኣሎ? ከልካሊ ዶ? እወ፣ መከላኸልማ እንተደሊና ቀሊል። ሳንታይዘር ወይ ኣልኮል ቅርቅር ኣብ ጅባና። ናብ ባንኪ፣ ናብ ቤት ምግቢ ክንኣቱ ከለና፣ ኢድና ብማይን ሳሙናን ብደንቢ ተሓጺብና፣ ርሕቀትና ሓሊና ተተንቀሳቒስና፣ ነዛ ጨናዊት ኮረና ጠረብ ክነብላ ኢና። ጠረብ ትበላ ኣዲኣ ጠረብ፣ ሓቃ ገጽ እንድያ ሪኣ። ፈተውቲ ሰላም ምዃንና ፈሊጣስ ብሰላምታ ክትውድአና እንድያ መጺኣ ዓይና ኣፍጢጣ። ሰላም ክብለካ ንዝመጸ ቤተሰብካ ይኹን ሓውካ ኢልካዮ እንዳሕለፍ ኣብ ልበይ ሰፈርካ። ጽባሕ ንኽንራኸብ ሎሚ ንረሓሓቕ፣ ትእዛዝ መንግስትና ነኽብር፣ ኣመና ኣይንሓንቀቕ። ሕንቀቕ ሕንቀቕ እኳ ይፍትወለይ ይብል ነበረ፣ ሓመድ ይቑለለሎ ኣባሓጎይ። ገጽ ኮረና ኣይደግማን እየ። ብዝኾነ ኮይኑ ብዕራይ ተኻናኸኑ ኢሎም ወለዲ። ስለዚ ብዝኾነ ኮይኑ ዓርስና ንሓሉ። የቐንየለይ።